እግዚኣብሔር ብሰላምን ብደሓንን ነዛ መዓልቲ እዚኣ ስለ ዘብቅዓና ኣዚና ነመስግኖ። ብተኸታታሊ ካብዚኣ መክሊት ትብል መጽሓፍ ብዛዕባ እግዚኣብሔር ዝሃበና ብዙሕ ህያባት ክንመሃር ኢና። እግዚኣብሔር ንዓና ንወዲ ሰብ ብዙሕ ህያባት ሂቡና እዩ። እቲ ናይ መጀመርያ ህይወትና ናይ ገዛእ ርእስና እዩ። ግዜና፣ ገንዘብና፣ ሓዳርና፣ ደቅና፣ ቤተሰብና፣ ኣዕሩኽትና፣ ኩሉ እቲ ዘለና እግዚኣብሔር ዝሃበና ህያባት እዩ። ሎሚ ግን ካብታ ናይ መጀመርያ ዘላ ህይወትና ትብል ካብኣ ጀሚርና ክንመሃር ኢና። ዝኸበርኩም ኣሕዋትን ኣሓትን፣ ከመይ ትቕንዩ? ሕጂ እውን ከመይ ኣለኹም ክብለኩም ከለኹ፣ እግዚኣብሔር ይመስገን ኣዝዩ ጽቡቕ ኣለኹ ክኸውን ምላሽኩም ተስፋ እገብር። ዝሓለፈ ዝጀመርናዮ መክሊት ዝብል ትምህርቲ ሎሚ እውን ክንቅጽሎ ኢና። እንተ ደኣ ዘኪርኩም፣ ኣብቲ ዝሓለፈ እግዚኣብሔር ዝሃበና ብዙሕ ዓይነት ዝተፈላለየ መክሊት ከም ዘሎና፣ ብህያብ መልክዕ ዝሃበና ግና ድሓር ግና ዝጸባጸበና ኢልና ካብ ዝጠቐስናዮ፣ ገዛእ ህይወትና፣ ግዜና፣ ገንዘብና፣ ሓዳርና፣ ውሉድና፣ ወለድና፣ ጎረባብትና፣ ኣዕሩኽና፣ መሳርሕትና፣ ብዙሕ ነገር ከም ህያብ ከም ዘሎና፣ መክሊት ከም ዘሎና ተዛሪብና ነይርና። ሎሚ ብዛዕባ ህይወትና ብዝብል ኣርእስቲ ብኣኣ ክንጅምር እፈቱ። ብርግጽ ህይወትና፣ እዚ ገዛእ ርእስና ህያብ ናይ ባዕልና ኢና። እግዚኣብሔር ንዓይ ናተይ ህያብ ገይሩ ሂቡኒ። ንዓኻ ከምኡ፣ ንዓኺ ከምኡ። እዚ ኣዝዩ ዝገርም እዩ። ኣዝዩ ድማ ደስ የብል። ምናልባት መብዛሕትና ከምኡ ኣይንወስድን ንኸውን። ግን ህያብ ኢኻ ንርእስኻ። መክሊት ኢኻ ንርእስኻ። እግዚኣብሔር ስለ ዝሃበና ከነመስግኖ ድማ ይግብኣና። ብሓቂ ኣብ ፍጥረት ሰብ ጀሚርና ቁሩብ እንተተዛረብና፣ ብዛዕባ እዚ ኣካላትና ውሽጥናን ክንዛረብ እንተ ደኣ ኮይንና፣ እግዚኣብሔር ብዝገርም መገዲ ገይሩ እዩ ደኲኑና። ነዚ ዝተረድአ ዳዊት ኣብ መዝሙሩ ኣብ መበል 139 ቁጽሪ 14 ከምዚ ኢሉ ኣሎ፣ "ኣብ ከርሲ ወላዲተይ ኣሊምካኒ፣ ድንቅን መስተንክርን ጌርካ ፈጢርካኒ ኢኻ እሞ እማስወካ እየ። ግብርታትካ መስተንክር እዩ፣ ነፍሰይ እውን ኣጸቢቓ ትፈልጦ።" ብሓቂ እግዚኣብሔር ንውሉድ ኣብ ማህፀን ኣዲኡ ዝኣልም ዝገጣጥሞ እግዚኣብሔር እዩ። ሰብ ከመይ ኢሉ እዩ እግዚኣብሔር የለን ክብል ፍጥረት እናረኣየ ይገርመኒ። ብርግጽ እግዚኣብሔር ኣሎ። እንቃቑሖ ምስ ዘርኢ ናይ ሰብኣይ ምስ ተራኸበስ ቆልዓ ይፍጠር። ቆልዓ ተፈጢሩ ድማ ን9 ወርሒ ክትስከሞ እትኽእል ኣደ ኣብ ማህፀና ምግቢ የቐሚጡ። ሓደ ብሓደ ከመይ ገይሩ እናጋጣጠሞ ከም ዝኸይድ ክትሪኦ ከለኻ ኣብ ስእሉስ ይገርም እዩ። ናይ ደቅና ኣልትራሳውንድ ክግበር ከሎ ይገርመኒ ነይሩ ኣነ። መዓስ ኢድ ይጅምር፣ መዓስ እግሪ ይወፅእ፣ መዓስ ኣዒንቲ ይመፅእ፣ ኩሉ ነገር እዩ ዝገርም። ኣብቲ ኣፈጣጥርኡ እንተረኣና፣ ኣብቲ ከመይ ገይሩ ከም ዝሰርሓና፣ ከመይ ገይሩ ድንቅን መስተንክርን ከም ዝገብረና ክንሓስብ ተኾይንና፣ እዚ ዳዊት ቅድሚ 2000 ዓመት ዝበሎ ልዕሊ ኣእምሮ ሰብ ዝኾነ፣ ሕጂ እውን ነዞም ተመራመርቲ ክበጽሖ ዘይከኣሉ ሓቂ ኮይንዎም ኣሎ። DNA ኢሎም ዘጽንዕዎ ነገራት ክትሪኦ ከለኻ፣ ከመይ ኢሉ ይጋጣጠም፣ ከመይ ኢሉ ሓደ ካብ ሓደ ተፈልየ ይኸውን፣ መን ክበጽሖ? ዋው፣ እዚ እግዚኣብሔር ዝገርም እዩ። እዚ እግዚኣብሔር እዚ ዓብዪ እዩ። እቲ ዝደኮነካ ዓብዪ እዩ። እቲ ዝሰርሐካ ዓብዪ እዩ። እግዚኣብሔር ይመስገን። ኣይገርምን ዶ? ወላ ኣሰር ኣጻብዕና ከይተረፈ በበይኑ ምዃኑ። ኣብ ሙሉእ ዓለም ኣሰር ኣጻብዐይ እኮ ከይተረፈስ ኣብ ሙሉእ ዓለም ከምዚ ናተይ የልቦን፣ ከምዚ ናትካ የልቦን። ኣዒንትና ኣብ ውሽጡ ከይተረፈ ንሱ ከምኡ ድመስል የለን። ከም ናተይ ብዓይነይሲ ኣነ መን ምዃነይ ይፍለጥ። ብስንኻ ክምርመር ዝኽእል ክፍለጥ ዝኽእል ነገር ብዙሕ ኣሎ። ከመይ ኢሉ እዩ ኸሰሪሕዎ? ከመይ ኢሉ እዩ ስኒ ከምዚ ጻዕዳ ኮይኑ ኣብዚ ተቐሚጡ ዘሎ? ከመይ ኢሉ እዩ እዚ ዓይንና ኣብዚ ኮይኑስ ጻዕዳ ኣለዎ? ኣብ ውሽጡ ብራውን ቡናዊ ነገር ኣለዎ። ኣብታ ውሽጣ ድማ ቀዳድ ገይሩ ብርሃን ከእቱ ዝኽእል፣ ክዕጾ ክኽፈት ዝኽእል። ኣይገርምን ዶ? ኣይደንቕን ዶ? እዚ ሲ እቲ ኣዝዩ ዘደንቕን ዝገርምን ነገር እዩ። ብሓቂ ብዛዕባ ፍጥረት ክሓስብ ከለኹ ልዕሊ ምርድእ ይኾነኒ። ያው እግዚኣብሔር ፍሉይን ድንቅን ገይሩ ፈጢሩኒ ኣሎ። ንዓኻ ከምኡ ፈጢሩካ ኣሎ። ንዓኺ ከምኡ ፈጢሩክ ኣሎ። ከምኡ ከም ዝፈጠረና ኮይንና ንነብስና ክንቅበሎ ኣዝዩ ክቡር እዩ። ሰብ ኣብ ቅድሚ ዓይኒ እግዚኣብሔር ክቡር እዩ። ዝተማህረ ዘይተማህረ፣ ሃብታም ድኻ፣ ብዙሕ ዝና ዘለዎ ዘይብሉ፣ ወዲ ከተማ ድዩ ኣብ ከተማ ዘይኮነ፣ ኩሉ ኣብ ቅድሚ ዓይኒ እግዚኣብሔር ክቡር እዩ። እቲ ዓብዪ እግዚኣብሔር ሲ ንሰብ ከም ዘይንዕቆ ቃል ኣምላኽ ይዛረብ፣ መጽሓፍ ቅዱስ ይነግረና። ምንዕዓቕ ዘሎ ኣብ ሰብ እዩ ዝገርም። ሰብ እዩ ንሰብ ዝንዕቆ። እዚ ግን ኣንጻር ፍቓድ እግዚኣብሔር እዩ። እቲ ቁሩብ ተማህረ ነቲ ዘይተማህረ ይንዕቆ። እቲ ቁሩብ ገንዘብ ዘለዎ ነቲ ዘይብሉ ይንዕቆ። እቲ ከተማ ዝነብር ነቲ ብሃገረሰብ ዝነብር ይንዕቆ። ምናልባት ገሊኡ ብቤተሰቡ ገለ ኣለዎ ድመስሎ፣ እታ ዘላቶ እኳ ንእሽተይ እያ። ፍልጠት ዘለዎ ዝመስሎ ካብቲ ሓደ ድሓይሽ ንእሽተይ እያ። ብኣኣ ድማ እታ ምንዓቕ ትመጽእ። እግዚኣብሔር ግን እቲ ኩሉ ዝኽእል ኣምላኽ ክነሱ፣ እቲ ልዕሊ ኩሉ ዝኾነ ዓቢ ኣምላኽ ክነሱስ ንሓደ ሰብ እኳ ኣይንዕቕን ክብል ከሎ ቃል ኣምላኽ ኣዝዩ ደስ ይብል። ንሕና ድማ ንሰብ ክንዕቕ ኣይተደለናን። እግዚኣብሔር ከምኡ ኣይኮነን ዝጽዋዓና። ሰብ ክቡር እዩ፣ ኣዝዩ ክቡር እዩ። ዋጋ ሰብ ኣዝዩ ክቡር እዩ። ክቡር ኢኻ። ሓንሳብ ኣይርድኣናን ይኸውን እምበር፣ ኣብ ህዝብና ማእኸል ከማን ምንዕዓቕ ኣሎ። ሕጂ ኣብ ስደት ቦታ ምስ ከድና፣ እዞም ጸዓዱ ዝኾኑ ክንዕቁና ከለዉ ወይ ገለ እንድሕር ርኢና ይስማዓና። ንሕና እውን ከምኡ ንዒቕና ከይንኸውን እባ ንርእስና ንፈትሽ። ብሓቂ ሰብ ኩሉ ክቡር እዩ። ሎሚ ክንዛረቦ ደልየ ዘለኹ ግን ኸዓ ንባዕልኻ ክቡር ምዃንካ ፍለጥ። ነቲ ዘለካሲ ደስ ኢሉካ ተቐበሎ። ሕጉስ ኩን በቲ ዘለካ። ሕጉስቲ ኩኒ በቲ ዘለኪ። ኩሉ ከምቲ ዝደለናዮ ይመልኣልና ማለት ኣይኮነን። ኩልና እተፈላለና ኢና። ብምንታይ ኢና ንፈላለ? ብመልክዕና በበይንና እዩ። ጠባይና በበይኑ እዩ። ክእለትና በበይኑ እዩ። ዓቕምና በበይኑ እዩ። እዚ ኩሉ ሓደ ክኾን ኣይኽእልን እዩ። ብርግጽ ፍልልይ ክህልወና እዩ። ግና ነቲ ዘለና ክንዕበየሉ ኣይኮንናን። ነቲ ዘለና ኸዓ ክንዕቆ ኣይኮነን። ነቲ ዘለና ሲ ኣለኒ፣ እግዚኣብሔር ይመስገን በቲ ዘለኒ ሕጉስ እየ ምባል ክንክእል ዓቢ ነገር እዩ። ንኣብነት ገለገለ ሰብ፣ "ኣነ ዓሻ" ክብል ይስማዕ። "ኣነስ ደንቆሮ እየ፣ ኣነስ ዘይረብሕ።" ዓሻ ኣይኮንካን። ሓፍተይ ዓሻ ኣይኮንክን፣ ደንቆሮ ኣይኮንክን። እግዚኣብሔር ክእለትን ጥበብን ገይሩ ሂቡኪ ኣሎ። እቲ ዝደኮነኪ እግዚኣብሔር ንዕኡ ኣይትኽሰስዮ፣ ንዕኡ ኣይትኽሰሶ። ከምቲ ዘለኻዮ ተቐበሎ ንነብስኻ። ድማ ባህ ይበልካ። ክንመሃረሉ ዘለና ነገር ኣሎ ድዩ? ከነዕርዮ ዘሎ ነገር ኣሎ ድዩ? እወ። ክዕረ ዘለዎ እናዕረና ግና፣ ነቲ ዘሎና ግና ደስ ኢሉና ንቀበል። ኣብ ኣካላትና እንተመጸና እውን፣ ካብ ኣካላትና ኩሉ ንፈትዎ ማለት ክኸውን ኣይክእልን። ብሕልፊ ድማ፣ ገሌና ካብ ብቆልዑትና ሳጓ እናውጽኡ ብዛዕባ ኣካላትና እንድሕር ይብሉና ኮይኖም ነይሮም፣ ነቲ ኣካላትካ ክትቅበሎ ከቢድ ይገብሮ። ህዝብና ብዙሕ ከምኡ ዓይነት ዘረባ የውጽእ እዩ፣ ይዛረብ እዩ፣ ይነግረካ እዩ። ሳጓ ተባሂሉ ይወጽእ። ጸርፊ ዓይነት ይኹነካ፣ ካብ ብቆልዓኻ ድማ ንዑ እናሰማዕካ ትዓቢ፣ ኣብ ውሽጥኻ ይመልእ። ነቲ ነገር ዘለካ ሽዑ ትጸልኦ። ከምዚ ካብ ምዝራብ ኩላትና ጠጠው ከነብል ሓደራ እብል። እግዚኣብሔር ከምቲ ዝፈጠሮ፣ ነቲ እግዚኣብሔር ዝፈጠሮ ጽቡቕ ገይሩ ኣኽቢሩ ዝሰርሖ ክቡር ምዃኑ ኢና ክንቅበል ዝግባእ። ሕጽር እንድሕር ኢሉ ሓደ ሰብ፣ ሓጺር ሓጺር ይበሃል። ብምሕጻሩ ድማ እናጸልኣ ይነብር። ኖ። ከምታ እግዚኣብሔር ዝደኮነካ ንዓኣ ፍተዋ፣ ሕዛ። ኣብ ደቂ ኣንስትዮ ብዙሕ ዝረኣይ ነገር ገለ ኣሎ ድሪኦ። ጨጉራ እንድሕር ዘይትፈትዎ ኮይና ሓንቲ፣ ብዝሓለፈት ቁጽሪ ትሪኣ ሰብ፣ "ውይ ጨጉራ ክጽብቕ፣ ውይ ተዓዊቱላ፣ ውይ ንሳስ እምበር።" ናይ ካልኦት ምድናቕ እሞ እንታይ ክጠቅም? እቲ ዘለኪ ከምቲ ዘለኪ እግዚኣብሔር ኣምላኽ ተመስገን፣ ከምዚ ዓይነት ጨጉሪ ስለ ዝሃብካኒ ኢልኪ ክትቅበልዮ ከመይ ደስ ይብል። እቲ ዘለዎ ምቕባል ዝሰኣነ ሰብ፣ ናይ ባዕሉ ዘይተቐበለ ሰብ ክቕበለሉ ኣይክኽእልን እዩ። እዚ ከምቲ ቀዲመ ዝበልክዎ፣ ንሕና ክንዕበየሉ፣ ንኻልኦት ክንዕቀሉ ዘይኮነስ፣ ብዘሎና ኩሉ ንእግዚኣብሔር ነኽብረሉ፣ ነቲ ዘሎና ኸዓ ንቕበሎ። እዚኣ እያ ዓባይ ምስጢር። ማንም ንርእሱ ኣይሰኣለን ኣይሰርሓን። እግዚኣብሔር ከምቲ ዘለዎ ሂቡካ። ገሊኡ ኢዱ ንእሽተይ ትኸውን፣ ኢዱ ንእሽተይ ዘሎ ይኹር ይጸላእ፣ ዓቢ እንተዝኾነሉ እዩ። ዓቢ ዘሎ ነቲ ንእሽተይ ይሓስብ። ሓደ ነዊሕ ይኸውን ገጹ፣ ኣይ ኣነስ ከባብ ተዝኾነለይ። እቲ ዝገርም እዩ። ንእግዚኣብሔር ክንዲ ምምስጋንሲ ከነማርር ንነብር። ኣብዚ ዓዲ፣ ኣብዚ ወጻኢ ክሪኦ ከለኹ፣ እቶም ጸዓዱ ኣብ ጸሓይ ተሰጢሖም ይውዕሉ፣ ምእንቲ ክጽልሙ፣ ቆርበቶም ክጽልም፣ ክጽልም ከሎ ደስ ይብሎም። እቲ ጸሊም ክጽዕዱ ይደሊ፣ እቲ ጻዕዳ ክጽልም ይደሊ። እንታይ ጉድ ተረኽበ? ከምቲ ዘለዎ ደይንቕበሎ፣ ክንቅይሮ ንኽእል ነገራት እንተሎ፣ ባዕልና ክንገብሮ ንኽእል። ከመይ ጽቡቕ እዩ ክንቅይሮ። ረጒድና እንተ ደኣ ኮይንና ክንቅንስ፣ ጨጉርና ከም ክስራሕ ዝኽእል ነገር ክንሰርሖ፣ ስንና ክተዓራረ ዝኽእል ተኾይኑ ከነተዓራርዮ። እዚ ምንም ጸገም የብሉን። ግና ነቲ ተዋሂቡና ዘሎ ፈቲናዮ፣ ኣኽቢርናዮ፣ እግዚኣብሔር ኣምላኽ ተመስገን ኢልና ኣመስጊንናሉ ክንነብር ግን ሓደራ እብል ኣለኹ። ብኡ እግረ መንገደይ ካብ ብቖልዓት ጀሚርካ ትሰምዖ ነገር ኣብ ውሽጥኻ እንድዩ ዝኣቱ። ነቲ ሰብ ነቲ ዘለዎ ከይቅበል ካብ ብቖልዓ ጀሚሩ እዩ ሕማቕ ነገራት ኣብ ንዛረበሎም። ንደቅና ንዛረብ፣ ንኻልኦት ሰባት ንዛረብ። እዚ ግቡእ ኣይመስለንን። ገለገለ ሰባት ሕልፍ ክብሉ ከለዉ ገለ ነገር ይዘርኡልካ፣ ይሰዱልካ። እታ ኣሪካ እምበር፣ እንታይ ክትኮን ዘለኻ? ከምዚ እምበር ኮይንካ፣ ገጂፍካ እምበር፣ ከብድኻ እንታይ ኮይኑ ዘሎ? ክንእርም እንተኾይንና እውን እሩም ኣዘራርባ ኣሎ። ግና ነቲ ሰብ እቲ ነቲ ዘለዎ ከይቅበል ክገብሮ ይኽእል እዩ። ነቲ ዘለዎ ይቀበሎ፣ ባዕሉ ድማ ይስርሓሉ። ክንመክር እንተ ደኣ ኮይንና ክቕየር ዝኽእል ነገር ከኣ ብጽቡቕ ኣንደበት፣ ብጽቡቕ ኣባህላ ንሰባት ክንመክር ዓቢ በረኸት እዩ። ኣብቲ መጀመርታ ኣፈጣጥራ ናይ ሰብ እንተረኣና፣ ኣብ ዘፍጥረት ተጻሒፉ ዘሎ ነገር ኣሎ። ከምዚ ድማ እዩ። እግዚኣብሔር ኣምላኽ ድማ ብመልክዕና ከም ምስልና ሰብ ንግበር በለ ይብል። ኣብኡ ከም ንርእዮ ቅድሚ መጀመርያ፣ ካብ መጀመርታ ጀሚሩ እግዚኣብሔር ይኹን፣ ይኹን፣ ይኹን እንዳበለ ክፈጥር ምስ ጸንሐ፣ ኣብታ ሻድሸይቲ መዓልቲ ነዚ ክቡር ዝኾነ ሰብ እግዚኣብሔር ኣምላኽ ብመልክዑ ከም ምስሉ ሰብ ከም ዝፈጠረ ነንብብ። መቸም እዚ ሕቶ ኣብ ውሽጥኹም ይፈጥረልኩም ይኸውን ኢለ እሓስብ። ሰብሲ ንእግዚኣብሔር ዝመስሎ ብምንታዩ እዩ? ብመልክዕና ክብል ከሎ እግዚኣብሔር፣ ከም ምስልና ክብል ከሎ እግዚኣብሔር ክፈጥር ከሎ ንሰብ ከመይ ኢሉ እዩ ፈጢሩ? እንታይ እዩ ኸ ንዕኡ ዝመስል ነገር ኣብኡ ሂቡ? ኣብ ሓመድ ካብ ጭቃ ካብ መሬት ሰሪሕዎ እግዚኣብሔር። ትንፋስ ድማ ኣብኡ ኡፍ ከም ዝበለሉ ነንብብ። ኡፍ ምስ በለሉ ድማ ህያው ነፍሲ ኾነ ይብለና። እግዚኣብሔር እሞ ከማና ዓይኒ፣ ኣፍንጫ፣ ስኒ፣ ኢድ፣ እግሪ ዘለዎ ኣምላኽ ዶ እዩ? ቁመቱ ኸ ክንደይ ይኸውን ድሕሪ ከምኡ ኮይኑ? ነዚ ንምሕባር እስኪ ገለ ጥቕስታት ካብ መዝሙረ ዳዊት፣ ምናልባት ድማ ገለ ካብ ኢሳያስ ክዛረብ። ኣብ መዝሙረ ዳዊት መበል 33 ቁጽሪ 19 ከምዚ ትብል ቃል ኣላ። ዓይኒ እግዚኣብሔር ናብቶም ዝፈርህዎ፣ ናብቶም ብምሕረቱ ተስፋ ዝገብሩ እዩ። ዓይኒ እግዚኣብሔር ናብቶም ዝፈርሕዎ። ዓይንቱ። ኣብ መዝሙር 36 ቁጽሪ 7 ድማ ከምዚ ይብል፣ ደቂ ሰብ ከኣ ኣብ ትሕቲ ጽላል ኣኽናፍካ ይጽግዑ። ኣብ ትሕቲ ጽላል ኣኽናፍካ። ስለዚ ኣኽናፍ ኣለዎ ማለት እዩ ድማ እግዚኣብሔር ኣብዚ። ኣብ ምዕራፍ 91 ቁጽሪ 4 ድማ ካብ መዝሙረ ዳዊት፣ ብግልግሌኡ ኸጎልብበካ፣ ኣብ ትሕቲ ኣኽናፉ ኸኣ መጸግዒ ክትረክብ ኢኻ። ሓቁ ዋልታን ጸግዕን እዩ። ስለዚ ግልግሌ ኣለዎ፣ ኣኽናፍ ኣለዎ፣ ኣብ ትሕቲ ኣኽናፉ ኸኣ መጸግዒ። ከምዚ ኢሉ ይዛረብ ኣሎ ካብቲ ኣብ መዝሙረ ዳዊት። ቀጺልና ኣብ ትንቢተ ኢሳያስ ምዕራፍ 59 ቁጽሪ 1 ዘሎ ድማ ክንዛረብ። ከምዚ ይብል፣ እንሆ ኢድ እግዚኣብሔር ንምድሓን ሓጻር ኣይኮነትን፣ ከይሰምዕ ከኣ እዝኑ ኣይጸናዖን እዩ። ስለዚ ኢድ እግዚኣብሔር ኢሉ ኣሎ፣ ንምድሓን ሓጻር ኣይኮነትን፣ ከይሰምዕ ከኣ፣ ጸሎትና ከይሰምዕ ድማ እዝኑ ኣይጸናዖን እዩ ይብል ኣብ ኢሳያስ። ብዙሕ ንፈልጣ ጥቕሲ ካልእ ሓንቲ ናይ መጨረሻ ክውስኽ። ኣብ ትንቢተ ኢሳያስ ሕጂ እውን ምዕራፍ 66 ቁጽሪ 1 እግዚኣብሔር ባዕሉ ክዛረብ ከሎ፣ ሰማይ ዙፋነይ እዩ፣ ምድሪ ኸኣ መርገጽ እግረይ እዩ ኢሉ ተዛሪቡ። ኣብዚ እዘን ጥቕስታት እዚኣተን ከም ንሪኦ ዘለና፣ እግዚኣብሔር ኣዒንቲ ከም ዘለዎ፣ እግዚኣብሔር ኢድ ከም ዘለዎ፣ እግዚኣብሔር እዝኒ ከም ዘለዎ ይዛረብ። ሕራይ ውስኽ ኣቢሉ ድማ ኣኽናፍ ከም ዘለዎ ድማ ይዛረብ። እግዚኣብሔር ድማ ሰማይ ዙፋኑ እቲ ኮፍ ዝብለሉ፣ ምድሪ ድማ መርገጽ እግሩ። ስለዚ ካብ ብርኩ ክሳዕ እግሩሲ ካብ ሰማይ ክሳዕ ምድሪ ከም ምዃኑ ከኣ ይገልጽ። እምበኣር እስኪ ሕራይ ከመይ ዝመስል እሞ እዚ እግዚኣብሔር እዚ? እዚ ሕቶ እዚ ንምምላስ፣ እግዚኣብሔር ከምዚ ናትና ዓይኒ የብሉን፣ ከምዚ ናትና ኢድ የብሉን፣ ከምዚ ናትና እግሪ የብሉን፣ ከምዚ ናትና እዝኒ የብሉን እግዚኣብሔር። እንታይ ደኣ ከምኡ ኢሉ ተዛሪቡና ኣብቲ መጽሓፍ ቅዱስ? ምኽንያቱ ክነግረና ዝደለዮ እንታይ እዩ ዝብል ዘሎ? እዝነይ ክብል ከሎ፣ ሰምዓኩም እየ ደቀይ፣ ከምቲ ንሕና ዝርድኣና በቲ ናይ እዝኒ እንዲ ዝርድኣና፣ ብኡ በቲ ዝርድኣና መገዲ ገይሩ እግዚኣብሔር ሰምዓኩም እየ። ኣዒንተይ ክብል ከሎ፣ እርእየኩም እየ እዩ ዝብል ዘሎ እምበር፣ ሓቂ ዝኾነ ሓንቲ ነገር ኣላ፣ ንሳ ክንሕዛ ብሓቂ ዝደልያ ነገር ኣላ። ንሳ ድማ እግዚኣብሔር መንፈስ እዩ። እግዚኣብሔር መንፈስ እዩ። እግዚኣብሔር መንፈስ ምዃኑ እንድሕር ስሒትና፣ ኩሉ መሰረት ንእምነትና ክናወጽ እዩ። እግዚኣብሔር መንፈስ ምዃኑ ብኹሉ መንገዲ ማእዝናት ናይ መጽሓፍ ቅዱስ እዩ ዝነግረና። መንፈስ ድማ ስጋዊ ኣካል የብሉን። ስለዚ እግዚኣብሔር ኣምላኽና መንፈስ እዩ፣ ኣካላት የብሉን። ግና ሰምዓኩም ኣለኹ ይብለና፣ እዝነይ ይብለና። እርእየኩም ኣለኹ ይብለና፣ ዓይነይ ይብለና። ዝሰርሖ ስርሑ ክነግረና፣ ኣእዳወይ ይብለና። እምበር ኢድ፣ እግሪ፣ ዓይኒ የብሉን፣ የብሉን፣ የብሉን። እዚ ንምንታይ ይጠቕመና? ካብ ብቖልዓይ ከለኹ መጽሓፍ ቅዱስ እንዳተማሃርኩ እየ ዓብየ። እቶም ዝምህሩኒ ዝነበሩ ጽቡቕ መሰረት ነገር ናይ መጽሓፍ ቅዱስ ሒዞም ኣዕብዮምኒ። ወለደይ እውን ብዙሕ ነገር ምሂሮምኒ ኣለዉ። ክምህሩኒ ከለዉ ግና ሓንቲ ነገር ግና ኣብ ሓንጎለይ ተቐመጠት ነይራ፣ ካልእ ክትዕረ ዝነበራ። ንሳ ድማ ንእግዚኣብሔር ዝስእሎ ኣሰኣእላ ነይሩኒ። እግዚኣብሔር ከም ሰብ ገይረ ስእሎ ነይረ። እሞ ኮፍ ምስ በለ ኣብቲ ዙፋኑ ከምዚ ብርኽ ዝበለ ይመስለኒ። ኣብኡ ኮይኑ ሓደ ጨሓም ዕብይ ዝበለ ሰብኣይ በትሪ ድማ ዘለዎ ይርኢ እሞ ነቶም ጌጋ ዝገብሩ ዘሎ ድማ ሸጥ ዘብሎም ይመስለኒ ነይሩ። ከምኡ መስለኩም ዶ ኸውን? እዚ ስእሊ እዚ እንተ ኣብ ሓንጎለይ ኣሎ፣ ኩሉ ዝኽእል እግዚኣብሔር ክሓስብ ኣይክእልን። እቲ ኣብ ኩሉ ብሓንሳብ ዘሎ እግዚኣብሔር ክሓስቦ ኣይክእልን። እቲ ንኹሉ ዝፈልጥ እግዚኣብሔር ክሓስቦ ኣይክእልን። ሰማይን ምድርን ክሕዝዎ ዘይክእሉ እግዚኣብሔር ትኽክል ዘይኮነ ሓሳብ ኣቐሚጠ ከም ሰብኣይ እየ ዝስእሎ። እዚ ድማ ክጽሊ ከለኹ ኩሉ ሳዕ የሸግረኒ ነይሩ። ምኽንያቱ እቲ ዝስእሎ ሓደ ሰብኣይ እዩ። ኣብ ሓንጎለይ ዝመጽእ እቲ ስእሊ ኣብ ቆልዓይ ከለኹ ዘዕበኽዎ እዩ። እዚ ድማ ባህርያዊ ይመስለኒ። ምኽንያቱ ኣብ ገለገለ ዓድታት ክኸይድ ከለኹ፣ ገይሽ ከለኹ፣ ብመዝሙር ወይ ብኻልእ ነገር ዝፈለጡኒ፣ "ወይለይ ዳንኤል፣ ንዓኻ ክንስእለካ ከለናሲ ኣብ ሓንጎልናስ ከምዚ ኢኻ ትመስለና ነይርካ" ይብሉኒ። ምኽንያቱ ካብቲ ትሰምዖ ኢኻ ትስእሎ። ካብቲ ትስእሎ ሽዑ ትኽክል ስእሊ ተዘይብልካ፣ ነቲ ሓቂ ዝኾነ ሰብ ብዛዕባኡ ክትርዳእ ኣይትኽእልን። ስለዚ እግዚኣብሔር ዓይኒ የብሉ፣ እዝኒ የብሉ፣ ከምዚ ናትና ግን ይሰምዕ፣ ይምልስ፣ ይዛረብ፣ ይሰርሕ። ስለዚ እዩ ኣብ ክርስትና ኣቦ፣ ወዲ፣ መንፈስ ቅዱስ ከም ዘለዉ ሓደ ኣምላኽ ድብል ሓሳብ ምርዳእ ኣብ ውሽጥና ክስወጠና ይኸብደና። ምኽንያቱ ሰለስተ ሰባት ስለ እንሓስብ። እግዚኣብሔር ግን እንታይ ኢልና? መንፈስ እዩ። ደጊምና ክንብሎ ኢና፣ እግዚኣብሔር መንፈስ እዩ። ክትስእሎ እትኽእል ኣይኮነን። ንመንፈስ ክርእዮ ዝኽእል የልቦን። ንመንፈስ ክስእሎ ዝኽእል ብዓይኒ ዝረኣይ ነገር የብሉን። እምበኣር ንመለስ። ንሰብ ደኣ ብመልክዑ ከም ምስሉ ዶ ኣይኮነን ሰሪሕዎ? ኣብ ምንታይ ኢና ንሕና ንእግዚኣብሔር እንመስሎ? እግዚኣብሔር ናይ ደገ ኣካላት ስለ ዘይብሉ ከምዚ ናትና ንእግዚኣብሔር እንመስሎስ ውሽጣዊ ነገር እዩ። ካብቲ ንሱ ናይ ውሽጢ ዝሃበና ነገር ኣብ ውሽጥና ዘሎ ናይ ሰብ ካብ ካልእ ፍጥረት ኩሉ ዝተፈለየ ነገር ዝገብሮ ኣብ ውሽጡ ናይ እግዚኣብሔር ዝኾነ ዝተቐመጠ ነገር ኣሎ። ኣብ መጽሓፍ ቅዱስ ኣብ ቀዳማይ ተሰሎንቄ ምዕራፍ 5 ቁጽሪ 23 ከም ዝብል ቃል ተጻሒፉ ንረክብ። ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓልዎ ይብል። እንታይ ኢልና? ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓሎ። መን እዩ ዝሕልዎ? ንሕና ኢና ንሕልዎ። ግና ሰብ ሰለስተ ነገር ከም ዘለዎ ኣብዚ ነስተውዕል። እንታይ እንታይ ኣለዎ? መንፈስ ኣለዎ፣ ነፍሲ ኣለዎ፣ ስጋ ድማ ኣለዎ። እቲ ስጋና ርዱእ እዩ። ብዛዕባ ስጋና ብዙሕ ዘይርድኣና ኣይመስለንን። እተን ክልተ ኣብ ውሽጢ ዘለዋ እየን ቁሩብ ምግላጽ ከድልየና ዝኸውን። እዚ ስጋና ምስቲ ናይ ደገ ቦታ፣ ምስቲ ናይ ደገ ዘሎ ነገር መራኸቢና እዩ። ነቲ ናይ ውሽጢ መግለጺ እዩ። ኣብዚ ዓለም ብንገብሮ ነገራት ድማ ምስ ነገራት ንራኸበሉ። እቲ መንፈስና ምስ መንፈሳዊ ነገር እንራኸበሉ ነገር እዩ። ማለት ክልተ ተፈላለዩ ተጻረርቲ ዝኾኑ መንፈሳዊ ዓለማት ኣለዉ። ናይ እግዚኣብሔር መንፈስ ኣሎ፣ ናይ ዲያብሎስን ናይ ኣጋንንቱን መንፈስ ድማ ኣሎ። ስለዚ ሰብ በቲ መንፈሱ ወይ ምስ ናይ ኣምላኽ መንፈስ ይራኸብ፣ ወይ ድማ ምስ ናይ ዲያብሎስን ናይ ኣጋንንትን መንፈስ ይራኸብ። ካብ ክልቲኡ ዝኸውን ርክብ ኣሎ። ክልቲኡ ተሓዊሱ ክራኸብ ዝኽእል የለን። ብጣዕሚ ንጹር ገይሩ እዩ ጎይታ ተዛሪቡ። ብርሃን ኣብ ዘለዎ ጸልማት የልቦን። ስለዚ ብርሃንን ጸልማትን ብሓንሳብ ክኾኑ ኣይክእሉን እዮም። ስለዚ ሓዲኡ መንፈስ እዩ ምስ መንፈስና ዝራኸብ። እታ ነፍስና ኸ እንታይ ኢላ እያ? ነፍስና እውን ኣብ ውሽጢ ኮይና ናትና ናይ ውሽጢ ማንነትና እያ። እዚ ስጋና መግለጺ ነቲ ናይ ውሽጢ ደኣ እዩ እምበር ናይ ባዕሉ ኣይኮነን። ነፍሰይ እንብሎ እቲ ነፍሰይ፣ እቲ ንሕና ዝኾንናዮ ናይ ውሽጢ ማንነትና ማለት ንፈትዎ፣ እንጸልኦ፣ ዘሐጉሰና፣ ዘብክየና ነገር፣ ባህ ዘብለና፣ መን ምዃንና፣ ውሽጢ ጠባይና ኩሉ፣ ሕልናና ኩሉ ኣብኡ ተጠቕሊሉ ዘሎ ኣብ ነፍስና እዩ። እዚ ሰለስተ ነገራት ግን ኣብዛ ቀዳማይ ተሰሎንቄ ከም ዝረኣናዮ ክሕሎ ኣለዎ። እንታይ ክኸውን? ብዘይ መንቅብ ኣበር ዘይብሉ ክኸውን ክሕሎ ኣለዎ። ስጋ ክሕሎ ኣለዎ፣ መንፈስ ክሕሎ ኣለዎ፣ ነፍሲ ድማ ክሕሎ ኣለዎ። ክቡራት ኣሕዋት፣ ከመይ ጸኒሕኩም? ከምቲ ክንመሃሮ ዝጸናሕና፣ እግዚኣብሔር ኣምላኽ ንሰብ ክቡርን ድንቅን ገይሩ ከም ዝፈጠሮ፣ ስለዚ ንነፍስና ከምቲ እግዚኣብሔር ዝርእየና ጌርና ክንሪኣ ከም ዘለና፣ ንኻልእ ሰብ እውን ከምቲ እግዚኣብሔር ዝሪኦም ጌርና ክንሪኦም ከም ዘለና እዚ ተማሂርና። ብተወሳኺ እግዚኣብሔር ከም ምስልና ብመልክዕና ሰብ ንፍጠር ክብል ከሎ፣ ከምዚ ከማና ኣካላት ዘለዎ ከም ዘይኮነ እውን ርኢና። ብዝቕጽል እዋን ድማ ብዛዕባ መንፈስ ክንመሃር ኢና። ብሩኽ ሰሙን ይኹነልኩም። ብደሓን ጽንሑ።